ዶናልድ ትራምፕ ናብ ስልጣን ፕሬዝደንትነት ኣሜሪካ ካብ ዝምለስ ኣትሒዙ ዝተፈላለየ ፈጻሚ ትእዛዛት ይፍርም ኣብ ዘለወሉ እዋን፣ ጌና ንካልኣይ እብረ ፕሬዝደንት ክኸውን ከይተመረጸ እንከሎ፣ ኣብ ልዕሊኡ ኣብ ክልተ ገበናዊ ጉዳያት መርመራ ዝገበሩ ልዕሊ 12 ጠበቓታት ቤት ጽሕፈት ፍትሒ እታ ሃገር ካብ ስርሖም ኣባሪሩ። ግዝያዊ ዓቃቢ ሕጊ ጄምስ መክሄንሪ፣ እቲ ፕሬዝደንት ኣብ ምኽሳስ ልዑል ተራ ዝነበሮም፣ ኣጀንዳ እቲ ፕሬዝደንት ብተኣማንነት ከተግብሩ እዮም ተባሂሎም ክእመኑ ኣይክእሉን እዮም ብምባል፣ ነቲ ውሳነ ከም ዝወሰድዎን ካብ ስራሕ ከም ዝተባረሩን ገሊጹ ኣሎ። እቶም ጠበቓታት ኣካል ናይቲ ፍሉይ ኣማኻሪ ነበር ጃክ ስሚዝ ዝመረጾ ጉጅለ ኮይኖም፣ ትራምፕ ምስጢራዊ ሰነዳት ብግቡእ ኣይሓዘን ዝብልን ኣብ 2020 ኣብ ዝተኻየደ ምርጫ ስዕረቱ ንምግልባጥ ፈተነ ገይሩን ዝብሉ ክስታት ዝምርምሩ ዝነበሩ እዮም። እዚ ውሳነ ካብ ትማሊ ጀሚሩ ተግባራዊ ከም ዝኸውን ተፈሊጡ ኣሎ። ክኢላ ሕጊ ስሚዝ ነቶም ክልተ ጉዳያት ትራምፕ ንኽከታተል ኣብ 2022 እዩ ፍሉይ ኣማኻሪ ኮይኑ ተመዚዙ ዝነበረ። እቲ ፕሬዝደንት ስልጣን ካብ ዝሕዝ ኣብ ውሽጢ ክልተ ካልኢት ካብ ስርሑ ከባርሮ ቃል ኣትዩ እኳ እንተነበረ፣ ጃክ ስሚዝ ትራምፕ ቃለ ማሕላ ቅድሚ ምፍጻሙ እዩ ስርሑ ለቒቑ። ክልቲኦም ጉዳያት ኣብ ልዕሊ ትራምፕ ዝቐረበ ገበናዊ ክሲ ዝጠቕሱ ኮይኖም፣ ንሱ ድማ ገበነኛ ኣይኮንኩን እዩ ዝብል። ኣብ ሕዳር ኣብ ምርጫ ድሕሪ ምዕዋቱ ከኣ እቶም ክስታት ተዓጽዮም እዮም። ብመሰረት ሕግታት ክፍሊ ፍትሒ ኣሜሪካ ከኣ ኣኽበርቲ ሕጊ ንኣብ ስልጣን ዘሎ ፕሬዝደንት ክኸሱ ኣይፍቀደሎምን እዩ። ክሳብ ሕጂ ግን ኣየኖት ኣባላት ጉጅለ ስሚዝ ከም ዝተባረሩ ብወግዒ ኣይተፈልጠን። መብዛሕትኦም ሓቢሮም ዝሰርሑ ክኢላታት ሕጊ፣ ኣብ ዝተፈላለዩ ምምሕዳራት ዝሰርሑን ነቶም ጉዳያት ክምርምሩ ዝተመዘዙን ኣኽበርቲ ሕጊ፣ ሞያዊ ብልሽውናን ሃገራዊ ድሕነትን እዮም። ብሰኑይ ኣብ ልዕሊ እቲ ፕሬዝደንት ዘካየድዎ ምጽራይን ምኽሳስን ዝነበሮም ተራ፣ ኣብቲ ቤት ጽሕፈት ንኽሰርሑ ዘይምጥኑ ክኾኑ ከም ዝገብሮም ዝገልጹ ደብዳበታት ከም ዝበጽሖም ይግለጽ። ዓቃቢት ሕጊ ኣሜሪካ ነበር ጆይስ ቫንስ ኣብ ዝሃበቶ ሓበሬታ ድማ፣ ኣኽበርቲ ሕጊ ብሰንኪ ዝተውሃቦም ሓላፍነት ስራሕ ካብ ስራሕ ምእላይ ቅቡል ኣይኮነን፣ ጸረ ልዕልና ሕጊ እዩ፣ ጸረ ዴሞክራሲ እዩ ኢላ። እዚ ካብ ስራሕ ምብራር ገለ ካብቶም ኣብ ሃገራዊ ድሕነትን ህዝባዊ ብልሽውናን ሓዊሱ ኣብ ሰፊሕ ዓውድታት ክእለት ዘለዎም ላዕለዎት ሰበ ስልጣን ክፍሊ ፍትሒ ኣሜሪካ ሰፊሕ ዳግመ ምደባ ኣስዒቡ ኣሎ። ኣብ ቀይሕ ባሕሪ ሓንቲ ባንዴራ ሆንግ ኮንግ እተንበልብል ኮንቴነራት ጽዒና ዝጸንሐት ዓባይ መርከብ ኣብ ከባቢ ደሴት ዳህላክ ናይ ኤርትራ ድሕሪ ዘጋጠማ ምፍንጃር፣ እቶም ኣብ መትና ዝጸንሑ ባሕረኛታት ህይወቶም ንምድሓን ነታ መርከብ ገዲፎማ ነብሶም ከም ዘውጽኡ ተገሊጹ። በቶም ኣብ ቀይሕ ባሕሪ ንምንቅስቓስ ዓበይቲ ናይ ኮንቴነራት መራኽብ ዝከታተሉ ትካላት ወጺኡ ዘሎ ሓበሬታ ድማ፣ እታ መርከብ ካብቲ ዕጡቕ ጉጅለ ሑቲ ዝቆጻጸሮ ሑደይዳ ዝበሃል ወደብ ኣስታት 225 ኪሎ ሜትር ርሒቓ ከም ዝነበረት፣ ንናይ ኤርትራ ደሴት ዳህላክ ድማ ኣብ ቀረባ ርሕቐት ከም ዝነበረት ተገሊጹ ኣሎ። ድሕሪ እቲ ዘጋጠመ ምፍንጃር ተላዒሉ ኣብ ዘሎ ናይ ሳተላይት ስእልታት ድማ፣ እታ መርከብ ካብ ደሴት ዳህላክ ናይ ኤርትራ ኣብ ቀረባ ርሕቐት ኣብ ዘሎ ከባቢ ሰሉስን ረቡዕን እንዳተቓጸለት ከም ዝረአ ተገሊጹ ኣሎ። እዛ ASL ቦሆኒና እትበሃል ባንዴራ ሆንግ ኮንግ ሰቒላ ዝነበረት ዓባይ መርከብ፣ ካብ ናይ ኣቡዳቢ ጀበል ዓሊ ዝበሃል ኣብ ዱባይ ዝርከብ ወደብ ናብ ኣብ ስዑዲ ዓረብ ጀዳ ዝርከብ ወደብ ተምርሕ ዝነበረት ኮይና፣ እቲ ዘጋጠመ ምፍንጃርን ኣስዒብዎ ዘሎ ምቅጻልን ግን ጠንቁ እንታይ ምዃኑ ክሳብ ሕጂ እኳ እንተዘይተፈልጠ ዘሎ፣ በቶም ኣብ የመን ዝርከቡ ኣብ ቀይሕ ባሕሪ ዝርከባ መራኽብ ከጥቅዑ ዝጸንሑ ዕጡቓት ሑቲ ግን ዕላማ ኮይና ከይትኸውን ስግኣታት ኣሎ። ሑቲ ኣብ ዝሓለፈ ሰሙን ኣብ መንጎ እስራኤልን ሓማስን ስምምዕ ሰላም ድሕሪ ምግባሩ፣ ኣብ ቀይሕ ባሕሪ ኣብ ልዕሊ መራኽብ ዝገብርዎ ዝነበሩ መጥቃዕትታት ክቕንስዎ ምዃኖም ኣፍሊጡ እኳ እንተነበረ፣ ሙሉእ ብሙሉእ መጥቃዕትታት ከቋርጽ ምዃኑ ግን ዘውጽኦ መግለጺ የለን። ብዛዕባ እዚ ሕጂ ኣብ ከባቢ ቀይሕ ባሕሪ ኤርትራ ኣጋጢሙ ዘሎ ምፍንጃር ናይዛ መርከብ ከኣ፣ የመን ዝመደበሩ ዕጡቕ ጉጅለ ሑቲ ዝሃቦ ዝኾነ ግብረ መልሲ የለን። ወናኒ ናይዛ መርከብ ዝኾነ ትካል እውን ብዛዕባ እቲ ኣጋጢሙ ዘሎ ምፍንጃር እንትርፎ ከም ዘጋጠመ ካልእ ተወሳኺ ሓበሬታ ካብ ምሃብ ተቖጢቡ እዩ ዝርከብ። እቶም ኣብ መትና ዝነበሩ ሰራሕተኛታታ ዝኾኑ ባሕረኛታት ግን ብህይወት ድሒኖም ከም ዘለውን ኣብዚ እዋን ድማ ብሰላም ከም ዘለውን ክግለጽ እንከሎ፣ ብመን እዮም ድሒኖም፣ ኣበየነይቲ ሃገር ከም ዘለዉኸ ዝተገልጸ ነገር የለን። ቀይሕ ባሕሪ ኣብ ዓለምና ካብ ዘለዉ ኣገደስቲ ናይ ቆጠባ መስመራት ኮይኑ፣ ኣብ ዓመት ከኣ ክሳብ 1 ትሪልዮን ዋጋ ዘለዎ ንግዲ እዩ በዚ መስመር ካብ ናብ ዝመላለስ። ኣብ ኣዲስ ኣበባ ንኣብ ኤርትራ ዘሎ መሪሕነት ዝቃወሙ ኣብ ብርጌድ ንሓመዱን ሃገራዊ ጉባኤ ዓፋር ኤርትራን ዝተወደቡ ኤርትራውያን ዘካየድዎ ኣኼባ ብኣፍልጦ መንግስቲ ኢትዮጵያ ከም ዝነበረ፣ ኣብቲ ኣኼባ ካብ ዝተሳተፉ ሓደ ካብ ኣባላት መሪሕነት ሃገራዊ ጉባኤ ዓፋር ኤርትራ ንናይ ጀርመን ማዕከን ዜና ዶቼ ቬለ ቋንቋ ኣምሓርኛ ሓቢሩ። መሰረት እታ ማዕከን ዘርጊሓቶ ዘላ ሓበሬታ፣ ኣብዚ ዝሓለፈ ቀረባ መዓልታት ኣብ ኣዲስ ኣበባ ኣብ ዝተኻየደ ኣኼባ ብርጌድ ንሓመዱን ሃገራዊ ጉባኤ ዓፋር ኤርትራን ልዕሊ 2000 ዝበዝሑ ዝበጽሑ ተሳተፍቲ ከም ዝነበርዎ ተገሊጹ ኣሎ። ነዚ ብዝምልከት እዛ ማዕከን ምስቲ ኣብቲ ኣኼባ ዝተሳተፈ ኣባል ፈጻሚት ኮሚተ ሃገራዊ ጉባኤ ዓፋር ኤርትራ ዩሱፍ ዓብደላ ኣብ ዝገበረቶ ዝርርብ ብዛዕባ እቲ ዝተገብረ ኣኼባ ኣብ ዝሃቦ ሓበሬታ ኣብቲ ኣኼባ ካብ 2000 ልዕሊኡን ተሳታፊ እዩ ነይሩ። እዚ ኣኼባ ኸኣ ብዘይ ኣፍልጦ መንግስቲ ኢትዮጵያ ኣይተፈጸመን። እቲ ዕድል ተረኺቡ ነቲ ዕድል ተጠቂምናሉ ዘተና ኣካይድና ኣለና እዩ ኢሉ። እዛ ማዕከን ካልእ ምስቲ ኣብቲ ኣኼባ ዝተሳተፈ ሽሙ ዘይገለጸቶ ኣብ ዝገበረቶ ዝርርብ ኣብቲ ኣኼባ ካብ ዝተፈላለያ ሃገራት ዝመጹ ኤርትራውያን ዝርከብዎም ልዕሊ 2000 ልዕሊኡን ተሳታፊ ከም ዝነበረ ክገልጽ እንከሎ ነቲ ምንቅስቓስ ከኣ ሰማያዊ ማዕበል ክብል እዩ ገሊጽዎ። ብዛዕባ ኣፍልጦ መንግስቲ ኢትዮጵያ ብዛዕባ እቲ ኣኼባ ብዝምልከት ሕቶ ዝቐረበሉ ኣባል ሃገራዊ ጉባኤ ዓፋር ኤርትራ ዝኾነ ዮሱፍ ዓብደላ መልሲ ክህብ እንከሎ ከምዚ ዝኣመሰለ ሰሚናር እሞ ኸኣ ኣብ ርእሰ ከተማ ክካየድ እንከሎ ብዘይ ፍቓድ መንግስቲ ኢትዮጵያ ኣይከውንን እዩ ብምባል ብኻልእ ኣዘራርባ እቲ ኣኼባ ብፍቓድ መንግስቲ ኢትዮጵያ ከም ዝተገብረ ሓቢሩ ኣሎ። ብዛዕባ እዚ ዝተገብረ ኣኼባ ብዝምልከት ዶቼ ቬለ ንሚኒስተር ርክባት መንግስቲ ፈደራል ኢትዮጵያ ለገሰ ቱሉ ሕቶ እኳ እንተቕረበትሉ ግብረ መልሲ ካብ ምሃብ ግን ተቖጢቡ ኣሎ። ብዛዕባ እዚ ብብርጌድ ንሓመዱን ሃገራዊ ጉባኤ ዓፋር ኤርትራን ኣብ ኣዲስ ኣበባ ዝተኻየደ ኣኼባ ብዝምልከት ድማ ብወገን መንግስቲ ኢትዮጵያ ይኹን ኤርትራ ክሳብ ሕጂ ዕላዊ ዝወፀ መግለጺ የለን። ኣብ መወዳእታ ናይቲ ዝሓለፈ ዓመት ብቀይሕ ባሕሪ ዝሓልፋ ዝነበራ መራኽብ ኣዘርባይጃን ብሓለዋ ባሕሪ ኤርትራ ምትሓዘን ዝዝከር ኮይኑ ክሳብ ሕጂ ድማ ከም ዘይተፈትሓ ዘለዋ ተገሊጹ። ሚኒስትሪ ወጻኢ ጉዳያት ኣዘርባይጃን ነዘን ብኤርትራ ተታሒዘን ዘለዋ ሰለስተ መራኽብ ንምልቃቕ ጻዕርታት ይገብር ከም ዘሎ ዝግለጽ ኮይኑ፣ እዚ ይኹን እምበር እዘን መራኽብ ካብ ዝተሓዛ ልዕሊ ክልተ ወርሒ ሓሊፉ ኣብ ዘለወሉ እዋን ክሳብ ሕጂ ከም ዘይተለቐቓ ዘለዋ ተሓቢሩ። እዘን ናብ ሕቡራት ኢማራት ዓረብ ይኸዳ ነይረን ዝተባህላ መራኽብ ብ7 ሕዳር 2024 ብሰንኪ ዘጋጠመን ሕማቅ ኩነታት ኣየር ናብ ልኡላዊ ማያት ኤርትራ ክኣትዋ ከም ዝተገደዳ ሚኒስትሪ ወጻኢ ጉዳያት ኣዘርባይጃን ሓቢሩ ዝነበረ ኮይኑ፣ ኣስታት 18 ዜጋታት ኣዘርባይጃን ዝኾኑ ኣባላተን ድማ ኣብዚ እዋን ኣብ ኤርትራ ከም ዘለውን እኹል ምግቢ ይወሃቦም ከምኡ ድማ ምስ ስድራ ቤቶም ይራኸቡ ምህላዎም ተሓቢሩ። ብወገን ኤርትራ ዛጊት ብዛዕባ እተን መራኽብ ይኹን ኣባላተን ዝተዋህበ ዝኾነ ወግዓዊ መግለጺ የለን። ሚኒስትሪ ዜና ኤርትራ ግን ኣብ ዝሓለፈ ሰሙን ኣብ ዘውፅኦ ጸብጻብ ንጉዳይ መራኽብ ኣዘርባይጃን ምስ ኤርትራ ርክብ ከም ዘይብሉ ኣሚቱ ነይሩ እዩ። ኣብቲ ሚኒስትሪ ዜና ኤርትራ ኣውፂእዎ ዝነበረ መግለጺ ምስ መራኽብ ኣዘርባይጃን ኣቋሪኑ ንኤርትራ ከም መጋበርያ ኢራን ክጥቀን ዝሃቀነ ዝንቡዕ ትንታነ፣ እዚ ብስም ሓደ ግዳይን ዕሱብን ዝተዘርግሐ ሕሱር ሓሶትን ጠቐነን ብቐንዱ ንመሰይጠኒ ተባሂሉ ብዓበይቲ ትካላት ስለያ ከም እተፈብረኸን ከም እተጋወሐን ኣእምሮ ዘለዎ ኩሉ ክስወሮ ኣይክእልን እዩ ብምባል ግብረ መልሲ ሂባ ነይራ እያ። እንተኾነ ብዛዕባ ኩነታት ኣተሓሕዛ ናይተን መራኽብ ዝኾነ ሓበሬታ ኣይሃበትን። ሃርተዝ ዝተባህል ናይ እስራኤል ፍልጥቲ ጋዜጣ ኣብ ዝሓለፈ ሕዳር ኣውፂኣቶ ኣብ ዝነበረ ጸብጻብ ሰብ መዚ ኤርትራ ንመራኽብ መሓዛ እስራኤል ዝኾነት ኣዘርባይጃን መሓዞም ኢራን ኣብ ልዕሊ ኤርትራ ዘለዋ ጽልዋ ይዓቢ ከም ዘሎ ዘብርህ እዩ ክብል ተንቲኑ ነይሩ እዩ። ኤርትራ ግን ምስ ኢራን ጥቡቕ ዝምድና ኣለዋ ንዝብል ጸብጻባት ማዕከናት ዜና ማእከላይ ምብራቕ ብተደጋጋሚ ክትነጽጎ ጸኒሓ እያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።